ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኤርትራዊ ተቐዳዳማይ ኢንተርማርቸ ዋንት ጎበርቲ ቢንያም ግርማይ ብዘጋጠሞ መውደቕቲ ካብ ጂሮ ዲ ኢታልያ ምእላዩ፣ ናይ እስራኤል ጉጅለ ባይቶ ናብ ትግራይ ምብጻሕ የካይድ ምህላው፣ ኤርትራ ንሰብኣዊ መሰላት ብዝምልከት ኣብ ዘቕረበቶ ዓመታዊ ጸብጻብ ብሪጣንያ ዝሃበቶ ግብረ መልስን ኤርትራ ክትገብሮ ኣለዎ ብምባል ኣቐሚጣቶ ዘላ ሰለስተ ነጥብን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ትማሊ ኣብ ዝነበረ ሳልሳይ መድረኽ ጂሮ ዲ ኢታልያ ሳልሳይ ዝወፀ ተቐዳማይ ቤልጅማዊት ጋንታ ኢንተርማርቸ ዋንት ጎበርቲ ቢንያም ግርማይ ሎሚ ኣብ ዝተኻየደ ራብዓይ መድረኽ ክልተ ግዜ ብዘጋጠሞ መውደቕቲ ካብ ፀወታ ተኣልዩ ከም ዘሎ ጋንቱ ኣፍሊጣ። ኣብዚ ውድድር ሓደ ካብ ተጠመቲ ቮላቲስታታት ዝኾነ ቢንያም ግርማይ ፀወታ ክዛዘም 69 ኪሎ ሜተር ከምኡ ከዓ 64 ኪሎ ሜተር ምስ ተረፈ እዩ ኣብ ክልተ እዋናት ብዘጋጠሞ ክልተ መውደቕቲ ካብ ውድድር ጂሮ ዲ ኢታልያ ክእለ ተገዲዱ ዘሎ። ቢንያም ግርማይ ነዛ ሎሚ ዓቐበት ወዲኣ ኣብ ጎላጉል ትውድእ 190 ኪሎ ሜተር እትሽፍን መድረኽ ክዕወቱላ ይኽእሉ እዮም ተባሂሎም ካብ ዝተገመቱ ተቐዳደምቲ እዩ ነይሩ። ቢንያም ግርማይ ትማሊ ኣብ ዝነበረ ሳልሳይ መድረኽ ውድድር ጂሮ ዲ ኢታልያ ንቤልጅማዊ ቲም መርነር ከምኡ ድማ ንኢጣልያዊ ዮናታን ሚላን ስዒቡ እዩ ሳልሳይ ደረጃ ሒዙ ዝነበረ። በቲ ትማሊ ዘመዝገበ ዓወት ድማ ቢንያም ግርማይ 31 ነጥቢ ከዋህልል እንከሎ ኣብ ውድድር ማርያ ቺካላሚኖ ከዓ ራብዓይ ደረጃ ክስራዕ ክኢሉ እዩ ነይሩ። ኣብዚ ናይ ሎሚ ራብዓይ መድረኽ ድማ ቢንያም ግርማይ ሓደ ካብቶም ነዛ መድረኽ ክዕወቱላ ይኽእሉ እዮም ተባሂሎም ልዑል ግምት ተገይሩሎም ዝነበሩ ተቐዳደምቲ እኳ እንተነበረ ካብ ትፅቢት ወጻኢ ብዝኾነ መልክዕ ግን ክልተ ግዜ እዩ መውደቕቲ ኣጋጢምዎ። ቀዳማይ መውደቕቲ ውድድር 69 ኪሎ ሜተር ክተርፎ እንከሎ ዘጋጠሞ ኮይኑ ቢንያም ግርማይ ካብዚ መውደቕቲ ተሲኡ ውድድሩ ቀጺሉ ነይሩ እዩ። ይኹን እምበር ካብታ ቀዳማይ መውደቕቲ ዘጋጠመሉ ቦታ 5 ኪሎ ሜተር ምስ ተጓዓዘ ፀወታ 64 ኪሎ ሜተር ክተርፎ እንከሎ ካልኣይ ግዜ ድሕሪ ምውዳቑ ቢንያም ግርማይ ፀወታ ኣቋሪጹ ብኣባላት ቀዳማይ ረድኤት ክውሰድ እዩ ተራእዩ። ጋንቱ ኢንተርማርቸ ዋንቲ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳባ ገይራ ዘርጊሓቶ ኣብ ዘላ መግለጺ ድማ ቢንያም ግርማይ ብሰንኪ ዘጋጠሞ ክልተ መውደቕቲ ጂሮ ዲ ኢታልያ ክገድፍ ተገዲዱ ኣሎ እየ ኢላ። ቢንያም ግርማይ ብ17 ግንቦት 2022 ኣብ 10ይ መድረኽ ጂሮ ዲ ኢታልያ ቀዳማይ ብምውጻእ ቀዳማይ ኣብ ግራንድ ቱር ናይ መድረኽ ዓወት ከመዝግብ ዝኸኣለ ጸሊም ኣፍሪቃዊ ተባሂሉ ፍሉይ ክብሪ ክረክብ ምኽኣሉ ዝዝከር እዩ። ሰለስተ ግዜ ዝበለጸ ተቐዳዳማይ ኣፍሪቃ ዝተሰምየ ቢንያም ግርማይ ብተመሳሳሊ ኣብ 2022 ኣብታ ናይ መድረኽ ዓወት ዘመዝገበላ መዓልቲ ኣብ ምዕዳል ሽልማት ብባሊቃ ናይ ሻምፒዮን ዓይኑ ስለ ዝተሃርመ ውድድር ከቋርጽ ተገዲዱ ነይሩ እዩ። ሎሚ ዓመት ከኣ ጽባሕ ሳልሳይ ዝወፅኣሉ ብዘጋጠሞ መጉዳእቲ ካብ ውድድር ክእለ ተገዲዱ ኣሎ። ብኣባል ባይቶ እስራኤል ወይ ኬኔሴት ዝተመርሐ ፓርላማዊ ኮሚተ ዝኾነ ልኡኽ ሃገር እስራኤል ናብ ትግራይ መቐለ ምብጻሕ ከም ዘካየደን ምስ ፕሬዚደንት ግዜያዊ ምምሕዳር ክልል ትግራይ ጌታቸው ረዳ ከም ዝተዘራረበን ተገሊጹ። ጌታቸው ረዳ ብመንገዲ ናይ ዕላዊ ማሕበራዊ ገጻት ኢንተርኔት ሕሳቡ ገይሩ ዘርጊሕዎ ኣብ ዘሎ ሓበሬታ ብኣባል ባይቶ ወይ ኬኔሴት እስራኤል ሞሼ ሶሎሞን ዝተመርሐ ናይ ባይቶ እስራኤል ኮሚተ ምሕዝነት ኢትዮጵያን እስራኤልን ዝኾነ ጉጅለ ናብ መቐለ ምብጻሕ ከም ዘካየደን ምስኡ ከም ዝተራኸበን ይሓቢሩ። እቲ ጉጅለ ልኡኽ ኣብዚ ናይ ሰለስተ መዓልቲ ዑደቱ ብሓፈሻ ምስ ኢትዮጵያ ብፍሉይ ድማ ምስ ትግራይ ኣብ ሕርሻ፣ ቴክኖሎጂን ህጹጽ ረድኤትን ካልኦት ኣገደስቲ ጉዳያትን ክድህስስ ምዃኑ እውን ተገሊጹ ኣሎ። እቲ ጉጅለ ልኡኽ ከም ኣካል ተልእኽኡ ምስ ዝምልከቶም ኣካላት ትግራይ ብምርኻብ ኣብ ገለ ክፋል ትግራይ እውን ዑደት ከካይድ ምዃኑ ፕሬዚዳንት ግዜያዊ ምምሕዳር ክልል ትግራይ ጌታቸው ረዳ ሓቢሩ። ኣብ ባይቶ እስራኤል ወይ ኬኔሴት እስራኤል ኮሚተ ምሕዝነት ኢትዮጵያን እስራኤልን ሃገር እስራኤል ምስ ኢትዮጵያ ዘለዋ ምሕዝነት ኣብ ምድልዳል ዝሰርሕ ፍሉይ ኮሚተ ኮይኑ ኣብ ዝተፈላለዩ እዋናት ድማ ኣብ ኢትዮጵያ ብመንገዲ ኣባላት ገይሩ ምብጻሕ ከም ዘካይድ ይፍለጥ። ሕጂ ድማ ናብ መቐለ ምብጻሕ ብምክያድ ምስ ሰበ ስልጣን ትግራይ ክራኸብን ናብ ዝተፈላለዩ ከባቢታት ትግራይ ድማ ክበጽሕ ምዃኑን ዕላዊ ኮይኑ ኣሎ። ኣብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ኤርትራ ዓመታዊ ገምጋማ ክተቕርብ እንከላ ብሪጣንያ ድማ ነዚ ናይ ኤርትራ ዓመታዊ ገምጋማ ኣመልኪታ መግለጺ ኣውፂኣ ኣላ። መንግስቲ ብሪጣንያ ነዚ ናይ ኤርትራ ዓመታዊ ገምጋማ ኣመልኪቱ ኣብ ዕላዊ ናይ መንግስቲ መርበብ ሓበሬትኡ ዘርጊሕዎ ኣብ ዘሎ መግለጺ ነቲ ብሪጣንያ ኤርትራ ዓመታዊ ገምጋም ኣብ ዘቕረበትሉ እዋን ዝሃበቶ ግብረ መልሲ እዩ ኣቐሚጡ ዘሎ። ብሪጣንያ ንናይ ኤርትራ ዓመታዊ ጸብጻብ ኣብ ዝሃበቶ መልሲ ኤርትራ ሃገራዊ ጸብጻባ ስለ ዘቕረበት ነመስግን። ኣብ ባህላዊ መሰላት፣ ማሕበራውን ቆጠባውን ገለ ምዕባለታት ምርኣያ ንቕበሎ ኢና። ከምኡውን ምኽንሻብ ደቂ ኣንስትዮ ንምውጋድን ተበጻሕነት ጽሩይ ስተ ማይን ጽሬትን ንምድንፋዕ ዝወሰደቶ ስጉምቲ ብሓጎስ ንቕበሎ። ይኹን እምበር ሰብኣዊ መሰላት ንህዝቢ ኤርትራ ምሉእ ብምሉእ ከስፋሕፍሕን ክሕሎን ብዙሕ ስራሕ እዩ ዘድሊ። ትርጉም ዘለዎ ለውጢ ኸኣ ብህጹጽ እዩ ዘድሊ። ክንሕግዝ ድማ ድልዋት ኢና ክትብል ዓባይ ብሪጣንያ ኤርትራ ኣብ ገለ መዳያት ዘመዝገበቶ ገስጋስ ብሓጎስ ከም ትቕበል እያ ሓቢራ ዘላ። ከም ዝፍለጥ ኤርትራ ኣብዚ ዓመታዊ ሃገራዊ ጸብጻባ ዘቕረበትሉ እዋን ቻይና እውን ንኤርትራ ዘደንቕ መግለጺ ሂባ ዝነበረት ኮይና ንኤርትራ ከም ትድግፍ እውን ሓቢራ ነይራ እያ። ብሪጣንያ ኣብዚ ሕጂ ንኤርትራ ሂባቶ ዘላ መልሲ ብጀካ ንገለ ገስጋስ ናይ ኤርትራ ከም እትቕበል ምሕባራ ኤርትራ ኣብ መዳያት ሰብኣዊ መሰላት ገስጋስ ክተርኢ ክትገብሮ ኣለዋ ዝበለቶ ሰለስተ ነጥብታት ኣቐሚጣ ኣላ። ቀዳመይቲ ነጥቢ ምስ ፍሉይ ራፖርተር ኩነታት ሰብኣዊ መሰላት ኤርትራ ምትሕብባር፣ ናብ ኤርትራ ምብጻሕ ከም ዝኽእል ምግባር እውን። ክልተ ማሕበራዊ ጽልዋ ሃገራዊ ኣገልግሎት ምምርማር፣ ከምኡውን ሃገራዊ ኣገልግሎት ምስ ተዛዘመ ተበጻሕነት ስራሕ ዘተባብዑ መደባት ምምዕባል። ሰለስተ ነቲ ቅድሚ 10 ዓመት ብፕሬዚደንት ኢሳያስ ክትግበር እዩ ዝተባህለ ቅዋም ሙሉእ ብምሉእ ክትግበር፣ ተሳትፎ ዝተመርጸ ሓጋጊ ኣካል ክህሉ፣ ናጻ መራኸቢ ብዙሓንን ናጻ ሲቪላዊ ማሕበረሰብ እውን ክህሉ ኣለዎ እዩ ዝብል። ብዛዕባ እዚ ብሪጣንያ ዝሃበቶ መልሲ ብዝምልከት ብወገን ኤርትራ ዝወፀ መግለጺ ዘየለ ኮይኑ፣ ቅድሚ ሕጂ ግን ምስ ጉዳያት ሰብኣዊ መሰላት ብዝተሓዝ ነዝቐርብ መግለጺታት ብኤርትራ ፖለቲካዊ ኣጀንዳ ዘለዎ ጸለመ ዝብል መልሲ እዩ ክወሃቦ ጸኒሑ። ሩስያ ነቲ ብውድብ ሕቡራት ሃገራት ቀሪቡ ዝነበረን ኣብ ላዕለዋይ ጽፍሒ ጠፈር ውድድር ኒኩለራዊ ኣጽዋር ከይግበር ዝኽልክል ንድፊ ብዘለዋ ናይ ቀውፊ መሰል ተጠቂማ ከተውድቖ እንከላ፣ ኣብ ክንድኡ ድማ ኩሉ ኒኩለራዊ ኣጽዋራት ንሓዋሩ ክእገድ እያ ጸዊዓ። ኣብ ውድብ ሕቡራት ሃገራት ኣምባሳደር ሩስያ ቫሲሊ ናበንዝያ ነቲ ንድፊ ዝሓንጸጸ ኣሜሪካን ጃፓንን ገበነኛታት ምስልዩነትን ድርብ መዐቀንን ዝኽተላን እየን ኢሉ። ኣሜሪካን ካልኦት ምዕራባውያን ሃገራትን ኣብ ጠፈር ወተሃደራዊ ዳህሳስ ክገብራን ብፍላይ ድማ ወቒዑ ዘውድቕ ኣጽዋራት ክሃንጻ እየን ዝሓስባ ዘለዋ ክብል እውን ከሲሱ። ምክትል ኣምባሳደር ኣሜሪካ ሮበርት ውድ ኣብ ዝሃቦ ግብረ መልሲ፣ እቲ ሓቂ ሩስያ ኣብዚ እዋን እዚ ብርክት ዝበለ ጸረ ሳተላይት ኣጽዋራት ኣብ ህዋ ከም ዘለዋ እዩ። ሓደ ካብኡ ድማ ኣብ 2019 ፈቲናቶ እያ ኢሉ። ኣተሓሒዙ ሩስያ ንሳተላይታት ወቒዓ ንምውዳቕ ኣፈራሪሓ እያ ድሕሪ ምባል፣ ሩስያ ኒኩለራዊ ኣጽዋር ዝስከም ሓድሽ ሳተላይት ከይተረፈ ተሃንጽ ከም ዘላ እውን እሙን ሓበሬታ ኣሎ ኢሉ። ኣብ ለካቲት 2023 ፕሬዚደንት ሩስያ ቭላድሚር ፑቲን ነቲ ምዕራባውያን ንዩክሬን ዝገብርኦ ዘለዋ ደገፍ ንምቅዋም ኣብ ዘስምዖ መደረ፣ ሩስያ ነቲ ምስ ኣሜሪካ ዝኣተወቶ ኒው ስታርት ትሪቲ ተባሂሉ ዝጽዋዕ ውዕል ቁጽጽር ኒኩለርን ዘለዋ ተሳትፎን ክተቋርጽ ምዃና ኣጠንቂቑ ነይሩ እዩ። ወሃቢ ቃል ውድብ ሕቡራት ሃገራት ስቴፈን ዱጃሪክ ኣብ ዝሃቦ ርእይቶ፣ ግጉይ ቅመራ ዕርገት ውጥረትን ቅዝፈትን ስለ ዘስዕብ ክውገድ ይግባእ ኢሉ። ብመሰረት ኣብ ሚያዝያ 2022 ዝወፀ ሓድሽ ውሳነ ውድብ ሕቡራት ሃገራት፣ ካብ ኣባላት ባይቶ ጸጥታ ሓንቲ ንንድፊ ባይቶ ጸጥታ ብድምፂ እንተስዒራቶ፣ ኣብ ቅድሚ ኩለን እተን 193 ሃገራት ዓለም ቀሪባ መብርሂ ክትህበሉ እዩ ዘለዋ። ኣብቲ ኣሜሪካን ጃፓንን ዘቕረብኦ ኣብ ጠፈር ኒኩለራዊ ኣጽዋር ዝእግድ ንድፊ ሓሳብ፣ ካብ መንጎተን ኣብ ባይቶ ጸጥታ ዘለዋ 15 ሃገራት 13 ክድግፋ እንከለዋ፣ ቻይና ድምፂ ዓቂባ፣ ሩስያ ድማ ናይ ቀውፊ መሰላ ተጠቂማ ነቲ ዝበዝሐ ሃገራት ዘድመጻሉ እማመ ኣውዲቓቶ ኣላ። ድሕሪ ሰሙን ጸኒሓ ድማ ሩስያ ናታ ንድፈ ውሳነ ናብ ባይቶ ጸጥታ ኣቕሪባ እያ። ኣብቲ ዘቕረበቶ ንድፈ ውሳነ ድማ ኩለን ሃገራት ዓለም ኒኩለር ጥራይ ዘይኮነስ ኩሉ ዓይነት ኣጽዋራት ኣብ ጠፈር ምስፋር ጠጠው ከብላ ዝጽውዕ ንድፊ እያ ኣቕሪባ። በዓል ስልጣን ኣሜሪካ ድማ ተግባራት ሩስያ ኣብ መንጎ ሃገራት ክፈላለየና እምበር ናብ ሓድነት ከምጻና ዝደሊ ኣይኮነን ክብል ነቒፍዎ። ናይ ጃፓን ኣምባሳደር ድማ ኒኩለራዊ ኣጽዋር ኣብ ህዋ ክፍንጀር ከሎ እንታይ ከም እንኸውን እሞ ሕሰብዎ ክብል ንኣባላት እቲ ቤት ምኽሪ ሓቲቱ ነይሩ። ብዙሓት ሳተላይታትን ካልኦት ሓደሽቲ ኣብ ጠፈር ዘሎ ትሕተ ቅርጽን መዓንወ ነይሩ ክብል እውን እቲ ኒኩለራዊ ኣጽዋር ኣብ ጠፈር ከይትከል ዝሓተተ ረቂቕ እማመ ክድገፍ እዩ ሓቲቱ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።